እንሆ ሎሚ ሰደር አረበ በዓልዩ ሰንበት ዩ እተ ሰንበት አስተምህሮ ይባል ሊቃውንት ቤተክርስቲያንና እንዕለቱ ዝሰማማ ቃል እግዚአብሔር ይቦምናየም አብዝሎም ዝዝመር ለይቲ ይተዘክሮ አበሳዚአነ ይሃደገነ ፍጹመን ማስን ይብል አምላክ ናይ ቅድም ዝበደልና ከይዘከረ ክንጠፍ ናአራዊት ክንከውን ሸለላይ በለናን ይብል ይሃደገነ ፍጹመን ማስን ሄር እግዚአብሔር እግዚአብሔር ሕያዋዩ ይብል ወሕያዋይ ሕያዋይ እኳድኣ እቲ ሕያውነቱስ መወዳእታ ዘይብሉ እዩ ስለዚ ወዲ ሰብ ኩሉ ግዜ ተፈጥሮና ስለ ዝኾነ ካብ በደል ካብ ሓጢኣት ኣይነዓርፍን ኢና ግን ሓጢኣትና ኣሚንና ናብኡ ገጽና ምልስ ክንብል ከለና ከምዚ ትፍጹም ነርኩም ዝብል ሕቶ የብልናን ጥራሕ ንሱ ንዑ ንዑ ናባይ ንዑ ተመለሱ እሞ ከዕርፈኩም እየ ዝብል መልእኽቲ እዩ ዘለዎ ኣምላኽና ሄር እዩ ሕያዋይ ሄር እግዚኣብሔር ኣዘዞም ሙሴ ንህዝቢ ያክብሩ ሰንበተ በጽድቅ እግዚኣብሔር ሕያዋ እዩ ሙሴ ነቶም ደቂ እስራኤል ነቶም ቀዳሞት ሰንበት ሰንበትን እግዚኣብሔር እናመስገኑ ሰንበት ከኽብሩ ኣዘዞም ይብል እቲ መዝሙር ሊቃውንቲ ቤተ ክርስቲያንና ብማህሌት ገይሮም ዘብፅሕዎ ንዕኡ ዝመሳሰል ከዓ ካብ ናይ ቅዱስ ዳዊት ከምቲ ዝበልናዮ ኢትስ ክለን ኣበሳነ ዘትካት ፍጡን ርከበነሳሂልከ እግዚኦ ስመተመንደብ ነፈድፋደ ዝብል ስብከት ከዓ ክንሰብኽ ጸኒሕና ወንጌል ማቴዎስ ዘነበ ሰሚዕኩሞ ኢኹም ኩሉ ግዜ ወዲ ሰብ ካብ ጸሎት ካብ ምስጋና ክዕርፍ ከም ዘይግብኦ ግን ክጽሊ ከለኻ ከምዝመሰለ ጸሎት ማሕበራዊ ጸሎት ብሓደ ተኣኪምና ኢና ንጽሊ ናይ ግሊ ጸሎት ክጽሊ ከለኻ እታ ኣብ ወንጌል ዝሰማዕኩማ ክጽሊ ከለኻ ገዛኻ ኣቲኻ ኣብቲ ሰብ ዘይርእካ ኮንካ ብሕቡእ ንኣምላኻ መስግኖ ዝብል ጽሑፍ ከነምቦ ጸናሕና እንታ እዩ ናይ ግሊ ጸሎት ኣብቲ ትርፊ ግዜ ንኣምላኸይ ከመስግን እየ ምስ ኣምላኸይ ክራኸብ እየ ክትብል ከሎ ከዓ ኣብ ቀራና መገዲ ደው ኢልካ ዘይኮነ ገዛኻ ዓፂኻ ነቲ ብሕቡእ ዝርእቦኻ እሞ ለምኖ ንሱ ከዓ ብግልፂ ክፈልየካ እዩ እዩ ዝብል ገለ ሰባት ነዛ ጥቕስ እዚኣ ሒዞም እንታይ ይብሉ ቤተ ክርስቲያን ምኻድ እንታይ የድሊ ብሕቡ ኣብ ገዛኻ ኮንካ ጸሊ እዩ ዝብል ይብሉ ኣይከምኡን እዩ ግን ንሱ ትርፊ እዩ ተወሳኺ ክትጽሊ እንተደሊኻ እዩ እምበሪ እቲ ሕጋዊ ጸሎት እንሆ ከምዚ ተኣኪብናዮ ዘለና ታቦት ኣቂምካ ቤተ ክርስቲያን ኣዳሊኻ እዛ ቤት እዚኣ እንታይ እያ ትበሃል ቤተ እግዚኣብሔር እያ ትበሃል ቤተ እግዚኣብሔር እግዚኣብሔር ዝርከበላ ቦታ እግዚኣብሔር ዘመስገነላ ቦታ ቃሉ ዝንገረላ ስጉኡን ደሙን ዝቁረሰላ ዝፍተተላ ቦታ ስለዝኾነት ቤተ እግዚኣብሔር ትበሃል ኣብ ቤተ እግዚኣብሔር መጺኻ ክትጽሊ ከተገልግል ይግባእ በቲ ሓደ ከዓ ቤተ ክርስቲያን ከዓ ንብላ ናይ ኩልና ተሓቁፍ ስለዝኾነት ናይ እንዳ ኣገሌ ናይ እንዳ ኣገሌ ኣይንብላን ኢና እዚኣ ብክርስቶስ ዝኣምን ዝኾነ ኩሉ ቤቱ እያ ቤቱ ስለዝኾነት ከዓ መፅኡ ኩሉ ዘሎ ዝኾነ መንፈሳዊ ኣገልግሎት ከዓ ይጥቀመላ ማለት እዩ ስለዚ እቲ ቤትካ ዓፂኻ ብሕቡእ ጸሊ ዝብል ከየታልለና ንጠንቀቐሉ ብትርፊ ግዜ ካብዚ ናይ ሰናብቲ ኾነ ካብ ናይ በዓላት ፍልይ ዝበለ ግዜ ክጽሊ እየ ከመስግን እየ እትብለሉ ሰብ ክርኤልካ ዘይኮነ ብቃራና መገዲ ኣብ ገዛኻ ኣቲኻ ከዓ ጸቢቃ ምስ እግዚኣብሔር ክትዘራረብ ዳኣሉ እምበር እቲ ቀዳማይ ከም ዘሎናዮ እዩ እሞ ካብ ቤተ ክርስቲያን ምምፃእ ኣይነቋርፅ ክቡራን ምእመናን ንሱ ስለ ዝኾነ እዩ ከዓ ቅዱስ ዳዊት እንታይ ኢሉ ናብ ቤተ እግዚኣብሔር ንኺድ ምስ በሉ ንተሓጎስኩ እዩ ዝበለ ናብ ገዛ ኣብ ገዛ ኾንካ ጸሊ ይኮነን ናብ ቤተ እግዚኣብሔር ንኺድ ምስ በሉኒ ተሓጐስኩ ኢሉ ንምንታይ ምስ እግዚኣብሔር ክራኸብ ስለ ዝኾነ ሕጂ ንሕና ብዓይኒ ስጋ ዳ ኣይንርአዮ እምበር ብዓይኒ ሕሊና ንሪኦ ኣሎና ምስ ኢና ንዛረብ ዘለና ምስኡ ንዛረብ ኣለና ኣብ ማእከልና ኣሎ ኣምላኽና ማለት እዩ እዚ ስለ ዝኾነ ኣብ ቤተ እግዚኣብሔር መጺና ከምኡ ድማ ሕጊ ስለ ዝኾነ እንሆ ካብ ቀዳሞት ኣበው ካብ ወለድና ካብ ኣብሓጎታትና ዝጸንሐ ስለ ዝኾነ ቤተ ክርስቲያን ዝበለፀ ገይሮም ሰሪሖም ንኣምላኽ መመስገኒ ስለ ዝኾነ ከምዚ ገይሮም ዘፅንሑልና እዩ እሞ ንሕና ድማ ነዚ ቅዱስ ባህሊ እዚ ከዓ ዓቕምና ዝፈቅዶ ጽቡቕ ኣብ ቤተ ክርስቲያናት ኣዳሊና ምክንያቱ ነቲ ልዑል ኣምላኽ ሰማይን ምድርን ዝፈጠረ ገዝኡ ስለ ዝኾነ ገዛና እኳ ክንደይ ከመይ ጌርና ንኳሕሕሎ ኣፀቢቕና ክምዕርገልና ንደሊ ካብ ገዛና ዝበለፀ ግን ኣየናይ ክምዕርግ ዘለዎ ቤተ እግዚኣብሔር
ቤተ ክርስቲያን ስለዚህ ሆነ አንሆ እግዚአብሔር ይመስገን በቲ አቅምና ስፈቅዱ ሁሉ ነሰርጎለና ተሰርጎለኹም ብዙሕ ዋጋ ከምዘለና ንፈልጥ ኢና እሞ ክቡራን ምእመናን ናብ ቤት ኣምላኽ ምኻድ ምስ ኣምላኽ ምርኻብ ኣይንሕመቕ ኣይንድከም እናበልና ነዘኻኽር በቲ ሓደ ሰንበት ጥራሕ ዘይኮነ ናይ ቅዱስ ሚካኤል ንዝክረሉ ሰሙናት እዩ ቅዱስ ሚካኤል 12 ሕዳር ፅባሕ ሶሉስ እዩ ኣብዚ ዓዲ እቲ ካብ ሶኒ ክሳብ ዓርቢ ዘሎ መዓልታት ኣብ ስራሕ ስለ ዝኾነ ቀዳመ ሰንቤትና ነውዕሎ ለንቂነ ኣብ ሃገርና ከም እትፈልጥዎ ናይ ቅዱስ ሚካኤል ታቦት ዘሎ ኩሉ እንዳበዓለ እዩ ኣብዚ ዓዲ እውን ብመጠኑ ኣብቲ ብስሚ ቅዱስ ሚካኤል ዘዳለዎ ቤተ ክርስቲያን ከዓ ኣውደ ዓመታት ዝሓለፈ ቀዳም ነይሩ ትማል ቀዳም ነይሩ ኩሉ እንዳበዓለ ይኸይድ ትበረኸቱ ክኸፍለና ማለት እዩ ከምዚ ክበሃል ፀንሐ ቅዱስ ሚካኤል ሃያል ገባሬ ተኣምር እንዳተባህለ ይፅዋዕ ነቲ ኣንጻር ደቂ ሰብ ኩሉ ግዜ ዘሳጎጎ እዩ ኣብ ዳንኤል ኣሎ ኣብ ኢያሱ ኣሎ ከምኡ ድማ ኣብ ይሁዳ ሚካኤል ሊቀ መላእኽቲ ብዛዕባ ስጋ ሙሴ ምስ ዲያብሎስ ክከራኸር ከሎ እግዚኣብሔር ይግናሕካ ኢሉ ኣርሓቆ ይብል እዚ እንታይ እዩ ሰይጣን ተንኮለኛ እዩ ኩሉ ግዜ ንሰብ ካብ እግዚኣብሔር ክፈላልን ዝደሊ ንዲያብሎስ እግዚኣብሔር ይግናሕካ ኢሉ ዝሰጎጎ እንታይ እዩ እንተተባህለ ሙሴ ንደቂ እስራኤል ነዊሕ ዓመት መሪሕዎም ካብቲ ባርነት ኣውፅኡ ኣብ ምድረ ርስቲ ዘሰጋገሮም ዋላ ንስኳ ይእቶ እምበር ብእያሱ ገይሮም ዝተሰጋገሩ ኣብቲ ምድረ ሲና በረኻ ሲና ንርብዓ ዓመት ዝፀሮም እዩ ካብ እግዚኣብሔር ምሕረት እንዳለመነ ትእዛዝ እግዚኣብሔር ከም ዘኽብሩ ኣምልኾ እግዚኣብሔር ክሕሉ ዝመርሖም ዓበይቲ ተኣምራት ገይሩ ዝሓለዎም እዩ ኣፀቢቖም ይፈትውዎ ነይሮም ክመውት ከሎ ዋላ ሓደ ዝረኣዮ የልቦን ይብል መላእኽቲኦም ቀቢሮሞ ኣብ ፍልይ ዝበለ ቦታ እግዚኣብሔር ዓርቢ መዓልቲ ክትመውትኻ ዝብል ቃል ነጊርዎ ነይሩ ይበሃል ሕጂ ብዙሕ ዓርቢ ሓልዩ ኣይኮነሉን ሓደ መዓልቲ ከይሓሰቦ ሕያዋ እዩ ገርሂ እዩ ነይሩ ሙሴ ይበሃል ክሓልፍ ከሎ ብሓደ መገዲ ቅዱሳን መላእኽቲ ሰብ ተመሲሎም ጉድጓድ ክኩዕቱ ዝፀንሕዎ እሞ እንታይ ደኣ ኮንኩም እንተበሎም ሓደ ሰብ መይቱና ክንደኻ ዝኸውን እዩ ሞ ናዓስኪ ዓቅነልና እንተበልዎ ሕራ ኢሉ ከዓ ብዘይስኽፍታ ቅርብ እንተበለ በዓል ንዓኻ እዮም በኣር ኢሎሞ ኣብ ኣድፍን ኣቢሎም ከይዶም ይበሃል ንምንታይ እዩ ከምዚ ዝኾነ እንተተባህለ ሊቃውንተ ክርስቲያን ክነግሩና ከለዉ ደቂ እስራኤል ኣፀቢቖም ይፈትውዎ ስለ ዝነበሩ ከየምልኽዎ ማለት እዩ ከየምልኽዎ መቃብሩ እንተደኣሪኦም ወይ ድማ እንተሞይቱ ኣይንቅብሮ ይናኽብሉ እዮም ኣብቲ መቃብሩ ከይዶም ከዓ ከየምልኽዎ ምእንቲ እታ መቃብሩ ብስውር ገበራ ይበሃል ብድሕሪ እዚ ዓቕሎም ፀይቦም ሓደ ግዜ ምስ ተሸገሩ ሙሴ እንተዝህሉ እኮ ከምዚ ኣይምኾናን ሙሴ እንተዝህሉ ዝመከራ እዚ ኣይምረኸበናን ኢሎም ከማርሩ ሰይጣን ይሰምዖም እሞ ሰብ ተመሲሉ ናብ ኣቶም ይቐርብ ንዑ ሙሴ ዘለዎ መቃብሩ ኸሪአኩም ኢሉ መሪሕዎም ናብታ መቃብሩ ክኸይድ ከሎ ቅዱስ ሚካኤል ከዓ ካብ እግዚኣብሔር ተላኢኹ ንዲያብሎስ ከም ዘሳጉጎ ይለኣኽ ማለት እዩ እግዚኣብሔር ከምቲ ክፉእ ግብርኻ ይፍደኻ ይብሎ እሞ ብኡ ከም ትኪ በኒኑ ይጠፍእ ካብቲ ቅድሚኦም ንሳቶም ናብቲ ዝመርሖም ከይከዱ ይተርፉ ይብል ስለዚ ሙሴ ዓብዪ ሰብ ነቢይ እግዚኣብሔር ምስ እግዚኣብሔር ቃል ንቃል ዝተዘራረበ ንደቂ እስራኤል ከ40 ዓመት ዝኣክል ዝፀሮምን ዝተኸላኸለሎምን ዝመርሖምን ስለ ዝኾነ ቅዱስ ሚካኤል ከምዚ ገይሩ ንዲያብሎስ ከየምልኽዎ ተኸራኺሩ ኸልኦም ይብል ቅዱስ ሚካኤል ኣብዚ ወርሓት እዚ ዝዝከረሉ እንታይ እዩ ሕዳር ብፍላይ እቲ ካብ ባርነት ክወፁ ከለዉ ዝመርሖም ኣብ በረኻ ከዓ 40 ዓመት ዝፀሮም እናተባህለ ዝመርሖምን ዝተኻናኸኖምን ለይቲ ብብርሃን ሓዊ ቀትሪ ብዓንዲ ደመና ኣብቲ ምድረ በዳ ፀሓይ መሪሩ ከየቃፅሎም ብምባል እግዚኣብሔር ምስ ለኣኾ ደመና ጋሪሉ ዝከናኸኖም ዝነበረ ብዓብኡ ድማ ንባሕሪ ኤርትራ ሰንጢቕዎም ክሓልፍ ከሎ መርሒ መልኣኽ ነይርዎም እዩ እቲ መልእኽቲ ከዓ ሚካኤል እዩ እሞ ንሕና እውን ተራዳኣና እናበልና ንዝክረሉ ሰሙናት እዩ ትማል ዓርቢ ድማ ፍልይ ዝበለ ኣርባዕቱ እንስሳ ዝበሃሉ ቅዱሳን መላእኽቲ ኣለዉ 8 ሕዳር 40 እንስሳ
اب هاجرنات ذكر وخمه حلف حلف يلو ابيات كريستيانات الله بفلا حدا فلوت ابينا يالو بزي زوبا دبو اب هازو موبتيناي 45 عدي زما اكل ابتي تقا تخيلو ناي 40 انسسا زبحال ناي قدم طنتاوي بيت كريستيان الله እዚዮም 40 እንስሳት ዝባሃሉ እንታየም እንስሳት አመንታየም እንስሳት ከአከምታራ እንስሳ ይመስልና በአምሳል እንስሳት አልጽውዕ ኾይነው እንበር ቅዱሳን መላእክትዮም ሱራፌል ኪሩቤል ዝባሃሉ ንእግዚአብሔር መንበር ክብሩ ዝስከውዮም 40 ወንጌላውያን በአቶም ተመስሎምዮም ማቴዎስ በአምሳል ሰብ ይመስል 40 እንስሳ ንብል ከለና እተሓደ በአምሳል ሰብ እተሓደ በአምሳል አንበሳ እተሓደ በአምሳል ላህሚ እተሓደ በአምሳል ንስሪ ኮይኖም ዝነብሩዮም እዚአቶም እቲ በአምሳል ሰብ ዝተመሰለ ንደቅ ሰብ ዝልምን እቲ በአምሳል አንበሳ ዝተመሰለ ናአራዊት በረኻ ዝልምን እቲ በአምሳል ላህሚ ዝተመሰለ ንእንስሳ ዘቤት ዝልምን እቲ በአምሳል ንስሪ ዝተመሰለ ኸዓ ንዕዋፍ ሰማይ ዝልምኑ እዮም እዚአቶም ቅዱስ ቅዱስ እናበሉ ንዘለ ዓለም ዘመስግኑ ዮም ቅሩባነ መንጠላእቱ ለአቢብል ከምዚ ናይ ቀረባ ደጃዝማት ግራጅማት ዝበሃሉ ናይ ስጋ መኳንንቲ ንሳቶም ከዓ ናብ እግዚአብሔር ቀረባ ዮም እሞ ይጽልዩ እሞ እቲ ጸሎቶም ከዓ ኩሉ ጊዜ ምእንቲ ኩሉ ፍጡር እናበሉ ዝጽልዩ ዮም ስለዚ 40 እንስሳ ተባሂሎም እቲ ናታቶም ምስጋና ሁሉ ጊዜ ንእግዚአብሔር ዘመስግኑ ይኦም ንሕና ኸዓ ሰአሉ ለነ ንብሎም ሰአሉ ለነ 40 እንስሳ ገጸ ሰብ ወገጸ አንበሳ ገጸ ንስር ወገጸ እንስሳ እናበልና እንልምኖም ይኦም በረኸቶም ይኽፈለና ተወሳኺ 13 ሕዳር ከዓ ኢላህ መላእኽቲ ይበሃል ኣብዚ ሕዳር ናይ ቅዱሳን መላእኽቲ በዓላት ጥራሕ እዩ 8 ሕዳር ናይ 40 እንስሳ 12 ሕዳር ናይ ቅዱስ ሚካኤል 13 ሕዳር ናይ ኣእላፍ መላእኽቲ 24 ሕዳር ድማ ናይ 24 ካህናተ ሰማይ በዓላት እዩ እሞ በረኸቶም ይኽፈለና እግዚኣብሔር ተወሳኺ መዘኻኸሪ ክንነግረኩም ኢና ሎሚ 10 ሕዳር በፂሕና ኣሎና ብ15 ሕዳር ጾመ ነቢያት ክንጅምር ኢና ብሩኽ ጾም ይግበረልና እግዚኣብሔር ማእሲ ዝጅምር ዓርቢ ክጅምር እዩ ዓርቢ 15 ሕዳር እዩ ካብኣ ጀሚርና ፋሲጉኡ ልደት ክኸውን እዩ እሞ ብሩኽ ጾም ይግበረልና ቤተ ክርስቲያን ኩሉ ግዜ ከተዘኻኽር ግቡኣ እያ ንሕና ኸዓ እቲ ናይ ቤተ ክርስቲያንና ትእዛዝ ሰሚዕና ኸዓ ዓቕምና ዝፈቕዶ ጾምና ጾምና መፅዋትና መፅወትና ንእግዚኣብሔር ክንዝክሮ ግቡኡና እዩ እሞ ዝመፅእ ዘሎ ዓርቢ ጾመ ነቢያት ክጅመር እዩ ለብዘበን እግዚኣብሔር መስገንታ ኩልኹም እተድልዋ ትደልይዋ ቴንክስ ግብን ትበሃል መዓልቲ ድሩኣ ኮይና ኣላ ሓሙስ ኩልኹም ድሓን እቲ ፅቡቕ ዝኾነ ክንክተሎ ኢና ብልዑ ስተዩ ዘለኩም ዝኾነ እንታይ እዩ ዝብል ቅዱሳት መጻሕፍትና ነቲ ፅቡቕ ሰዓቦ ነቲ ሕማቕ ግና ርሓቕ ካብ ሕማቕ ርሓቕ ናብ ፅቡቕ ግን ሰዓብ ዝብል ኣሎ ናይዚ ዓዲ ባህሊ ብዙሕ ባህልታት ኣሎ ኩልኹም ከም ትፈልጥዎ ካባና ዝያዳ ትፈልጥዎ ከምዚ ቴንክስ ግብን ዝመሰለ መዓልቲ ፅቡቕ መዓልቲ እዩ ንእግዚኣብሔር ተመስግነሉ መዓልቲ ነና ሓድ ሕድካ ቤተሰብ ዝራኸበሉ መዓልቲ ተኣኪብካ ንእግዚኣብሔር ከተመስግን ከሎኻ እግዚኣብሔር ከዓ ንሱ እዩ ዝፈቱ እሞ ቴንክስ ግብን ናይ ባሓቂ ኩልና ደስ ይብለና እዩ ሓደ ሓደ ግዜ ኣብ ጾም ክኸውን ከሎ ግን ጾም ክንስዕር ኣይግባአን ክቡራን ምእመናን ምክንያቱ ታብልዕሲ ንሓንቲ ግዜ እያ ንሓንቲ ግዜ እያ ድርኡ ዘሎ መዓልቲ ከክንድኡ በሊዕና ዋላ ኣፋሲግና ክንሓልፎ ንኽእል ኢና ብፆም እሞ እቲ መዓልቲ ምስጋና ብሩኽ መዓልቲ ይግበሮ እግዚኣብሔር እቲ ዘየድሊ ግን ክንርሕቀሉ ይግባእ ክቡራን ምእመናን ከምዚ ዝሓለፈ 30 ጥቅምቲ ድዩ ሓቂ ሓይሽ የሰክፈና እዩ ደቅና ከምኡ ከይሎምዱ ንሕና እውን የሰክፈና ምክንያቱ ሰብ ፅቡቕ ዳ የምነ እምበር ሕማቅ ክትምነ ይብልካን ሕማቅ ተኸዲንካ ሕማቅ ክትገብር ኣብ ኣፍ ገዛኻ ዓይናትናን ንሕና እንተኽኢልና ፅቡቕ ንገብር መስቀል ንገብር ኣብ ኣፍ ገዛና ሽልማት ከዓ ፍዮሪ ዕምባባ ከዓ ንገብር ፅቡቕ ክንርኢ እቲ ዘየድሊ ምስሊ ናይቲ ዘይናትና ግን ዓይናትናኒ እሞ ከምኡ ዝመሰለ ሕማቕ ባህሊ ሕማቕ ወልፊ ንደቅና ተጠንቂቕና ክንሕልዎም ይግባእ ክቡራን ምእመናን ንሕና እኳ ደሓኒና ክንብል ንኽእል እወ ደሓኒና እቶም ንወልዶም ዘለና ኸ ከማና ድዮም እሞ ዝወደይ ከም ዝመሰለ ንዓና ፅቡቕ ኣይኮነን ኣይባህልናን እዩ ረሓቑ ዳኣ ትፆ ፅቡቕ ዳኣ እምበርሒ ሕማቑ ኣይትስዓብዎ እንዳበልና ከዓ
دكنا كنحلوم صباح نجوه حماق أنت رخبو قدم نسوم يقدو نحنا أنا حزن بعاتو مالتي أبكم زي خمينة سحقن دكنا كنحلوم يقب أنامه بروح بعلي قبره أتي صوم كأ بسلام على جميرو بسلام أبرهان اللي ده تخب سحنا أجزي أبير قدوس وأريخن صلوا تهيمانوت مجلس يقبر كنا بلينا إلنانيرنا قندخم كي تبلو دحان نزمت سومن كنقبرو إنا حجي أخلنا إجزي أبير تسألنا أيو تسألوت يكبللنا مسوأتنا يسمرلنا كل جزي نسأليو إنه بيت كريستيان كل إزلوا كابن ولد جميرا خساب نموت اتبرخت أبزي إنا نرخب خبران إمنان حجي خنزكروم تسأنحنا ولدنا أب عدة فتحهم يوم أب عدو خلو زك بوم زخوانه خلو جيرم لوم يوم تما أبزلو بيت سب صدر أم أبزخ آ دك أم كآ برخت نا ولدنا خن كافل نحناون بيت كريستياننا تسألوت تكبر لنا تباهيلو نهو محبراو تسألوت كن قبر كلنا نموتات زس الدق نهلوات برخت زوهبي اتي تسألوت مو اكزي آبهر نسأل ليو تسألوت بورهقات يكبل لنا نزوماتو عرفت نفسي حابلنا ناتهم دق أم دماء اتي زمني وبرخت كلو اكزي آبهر أبقى جزاهم يعسل لكم عملاق نخلنا برخت يكدفلنا سم اكزي آبهر كابزي الألم نزي الألم استمسقنا يخون آمين